እንታይ ክገብሩ ከይዶም እዚኦም መንእሰያትና ኣብኡ? እቲ ዝኸፍአ ነገር ከኣ እንታይ ኮይኑ ዘሎ፣ ኣወዳትና 13 ኣወዳት ዝተዓመጹ ኣለዉ ኣብ እስር ቤት፣ ኣዋልድ ከኣ ከምኡ ማለት እዩ። ኣብዚ መጺኦም ከይዛረቡ፣ እወ፣ ኣወዳት ተዓሚጾም ኣለዉ። ኣታ ናይ ኣቦታትና ኣምላኽ፣ ነቲ ናይ ኣቦታትና ብኽያትን ንብዓን ርአ። ልብና ተሪሩ እዩ፣ ውሽጥና ደሪቑ እዩ። ንሕና ብጽልኢ ዓዊርና ኢና፣ ከፊእና ኢና፣ ተበላሽና ኢና። ናባኻ እንቕርቦ ጸሎት ተበላሽዩ፣ ካብ ደመና እናተመልሰ እዩ። ነቲ ኣባኻ በጺሑ ዘስምር ናይ ቅዱሳን ጸሎት ተቐቢልካ ነዚ ሕብረተሰብ ረኣዮ ንበሎ። እቲ ሕማቕ ነገሩ ኮይኑ ዘሎ ሕጂ በቃ ኤርትራዊ ማለት ንዕኦም ሓደ ብርቂ ነገር፣ በቃ ብዓይኒ ቢዝነስ ጠሚቶሞ። ልክዕ እቲ ናይ ሲና ነገር ኣብዚ ውሽጢ ዓዲ ይካየድ ኣሎ። ሕጂ መንግስቲ እወ ገንዘብ ኣለዎ። ሕጂ ሓደ ስደተኛ ተረኺቡሲ ነታ ገንዘብ እዩ ዝጥምታ ዘሎ። እዞም ዓዲ 10 ቅርሺ ሂብካዮም ተሳሊሞማ እዮም ዝኸዱ። ነታ 10 ቅርሺ ኣይኮነን ዶ 7000፣ 8000፣ 7000 ዝበሃል ዘሎ 150 ዶላር ማለት እዩ። ንዕኦም ካብ ዶላር ከዓ በቃ ብጣዕሚ ምሻሎ ግብፃውያንስ ድሑራት እዮም። ሰይጣውንቲ ድሑራት፣ በቃ ዝኾነ ሁማኒቲ ዘይብሎም እዮም። ሕጂ በቃ ብዓይኒ ንዓናስ ሓደ ርኽብ ተቢሎም ብገንዘብ ይጥምትዋ ኣለዉ ማለት እዩ። ኣብ ፈቐዶ ግብፅታት ይድፈሩ ኣሎ፣ ይድፈሩ ኣሎ። ኤምባሲ እንታይ ይገብር ኣሎ? እንታይ ይገብር ኣሎ ኤምባሲ? ብራዘር፣ ግልፂ ጌርና እንዶ ንዛረብ። ኤምባሲ እንታይ ይገብር ኣሎ? ኤምባሲ እንታይ ይገብር ኣሎ? እቲ ኣብኡ ዘሎ ኤምባሲ ዳርጋ ማፍያ እዩ። ምስቶም ዝገፉ እውን ይሰማማዕ እዩ። ገንዘብ ኣኽፍልዎም ናባና ክመፁ ዝብል እዩ። ምኽንያቱ ንሕጂ ጸቕጢ በዚሕዎ እቲ ኤርትራዊ ዜግነት ዘይብሉ፣ ፓስፖርት ዘይብሉ፣ 200 ካብ ዘይከፈለ ኣብኡ ክመጽእ እዩ። ኢትዮጵያውያን ኮይንኩም ተትኾኑ ኤርትራውያን ግን ማንም ሰብ ኣይምተንከፈኩም። በሉ ግልፂ ጌርና ክንነግረኩም፣ ኤርትራዊ ስለ ዝኾንኩም እዩ እዚ ኩሉ ግፍዒ ድበፅሓኩም ደሎ። ብመን? በዚ መንግስቲ ኤርትራ ድበሃል። ኧረ ኤርትራዊ ሓደ መዓልቲ ነፃነት ክኣውጅ፣ ኣታ ነፃነት ኣውጅ። ካብዚ ዝኸፍእ እንታይ ኣለና? ወላ ኣብ ጽርግያ ንደቅስ። በቃ ንኣሕዋትካ ክትከፍለሎም ተኾንካ፣ ከምዚ ዓይነት 4000፣ 5000 ኣኪብካ ትዛረበሎም ተኾንካ፣ ናይ ተግባር ከዓ ብኣካል ንርእዮም። በቃ ብኣካል መጺና ኣብዛ ለንደን ፍልልይካ ኩሉ ነገር ገዲፍካ በቃ ኣብዚኣ ንቃጸል። ኣብታ ኤምባሲ ንራኸብ። ኣብኣ ኮይንና ኣሕዋትና ነድሕድ ንኣመሪ ኣብቲ ከይድካ ንዩቲዩብ ገለመለታት ኣዕቢኹም ክትዛረቡ ደኣ ኣለኹም ትጎዩ ዘለኹም እምበር ኣነስ ደስ ኣይበለትንን ዘላ እዛ ዘረባ እያ ዝብል። ግን ሶሪ ንዓይ እኳ ደስ ኣይበለትንን ዘላ። ከምዚኣ ዘዝገብር እየ ዝብል ኣነ ግን። በቃ ብኣካል ንራኸብ ኣብዛ ለንደን። በቃ ብኤሮጳ ዘሎ ብኤሮጳ፣ ኣብዚኣ ዘላ ኣብዚኣ ከይድና በቃ ንዛረበሎም። ኣታ ኸዓ ካብዚ ንላዕሊ ኣታ ኸዓ ክፉእ ዘሎ ኣታ ንእሽተይ ተጸሪፍና ዶ ኣይኮናን ጸሪፍኩምና ኢልኩም ኡይ ትብሉ። ፈሪመን ኤርትራ ንክኸዳ መታን ናብ ኤምባሲ ምስ ከዳ ንሕናስ ከምዚ ኢልና ዓመፅ ኣጓኒፉና እዩ ኣብ እስር ቤት በቶም ኣባላትን በቶም እሱራትን ኢለን ምስ ተዛረባ ንሕና ወላ ሓንቲ ክንገብር ኣይንኽእል ኢና ኤርትራ ከይድክን ተዛረባ ተባሃላ ኣሕዋትና ኣለዋ። እዞም ሕጂ ዘለዉ ወላ ብዙሓት ኣዋልድ ሕጂ እኳ ወፂኻ ሼም ስለ ዝስምዓካ ኩሉ ቁስልኻ ሒዝካ ኢኻ ስቕ ትብል። እዞም ወፂኦም ዘለዉ እቶም ኣወዳት ኣይዛረቡ እተን ኣዋልድ ኣይዛረባ። ኣብቲ ርእሲ እቲ ዓመፅ ኣብ ውሽጦም ገይሮሞ ስቕ ኢሎም ኣለዉ። ከምኡ ጥራሕ ደይኮነ ዋላ ንሕና ኣብ መንገዲ እንዳኸድና ጥብሎን ማዕኮርናን እንዳሓዙና እዮም ዝኸዱ ግብፃውያን። ክብረት የብልናን ኣወዳት ዋላ እንቲኦም። ኢጋማ ኣለና ንስጎግ ኣለና ስለ ዝበልናዮ ከይዱ ውፂልና ኢሎም። ኣነ ኢለ እየ። ድሕሪ ደኣ ከምኡ ገይሩ ኮኑ ነቶም ኢጋማ ዘለዎም ጠጠው እንተ ደኣ ቢሎም ኮይኑ ካብ ምስጓግ ጠጠው ንኸይስጎግ ኮዩ ዘመርር ዘሎ። ንኸይስጎግ ዘምርር ሰብ ካብዛ ሃገር እዚኣ ወፂኡ ናብ ሃገሩ ንክምለስ እውን ዘይጠዓሞ ሰብ ወይ ከዓ ምረት ከም ዘለዎ ሰብ ዝገልፅ ሰብ እዩ። ክርዳኣና ኣለዎ። ከይነጋንኖ ነገራት። ስለዚ ነቲ ቁስሎም ንረዳኣሎም፣ እቲ ዝደልይዎ ዘለዉ ንመልሰሎም፣ ብሓንሳብ ንኹን። ጎጆ፣ ብናዕባ ናይ ገንዘብ ክትብል ጸኒሕካ። እመኑኒ፣ መጀመርታ ነቲ ህዝቢ ከነሕብሮ ንፈትን። ድሓር ኣሰራርሓና ናይ ሓጺርን ናይ ነዊሕን መደባት ይሃልወና። ስምዒታዊ ዝገንፈሎ ገንዘብ ምእካብ ጽባሕ ከኣ ተመሊሱ ከባልዓኩም እንድሕር ደኣ ክኢሉ። ጽናሕ እሞ ጆርጆ፣ ጽናሕ፣ ጽናሕ። ደሓን፣ ምልሰልካ እየ፣ ክህበካ እየ። ጽናሕ እሞ ሓንቲ ግዜ ክዛረብ፣ ክዛረበካ ደሓን። ሕራይ። ኣብ ኩላ ክትመላ ኢለ። ንሕና ሲ ብቲ ቪድዮ ዘርኣናዮ ሲ ፈውሲ ቁሩብ ናይ ቁስሊ ተኾነ ካብቲ ሕክምና ተገዝኡ ዝኾነ መድሃኒት ነቲ ናይ ቁስሎም ገለ ኢልና ኢና እምበር ከምዚ ባዕልኩም ክትብልዎ ትኽእሉ እኮ። እቲ ዝረኣናዮ ኢና ክንዛረብ እኮ። እቲ ንሕና ኣብፅሑልና ዝበሉ፣ እቲ ተዛረቡልና ዝበሉ ንክንዛረብ እምበር ኣብ ከምዚ ምዝራብ እውን ብዙሕ ኣይፈትን እኮ ኣነ። ኣነ ድሓን ኣጆኻ ጎጆ ሓወይ። እቲ ናይ ቁስሎም ኢለ እታ ዝተዛረብካያ ጽቡቕ ኣለኻ። እንታይ እየ ክብለካ ደልየ መሲልካ? መጀመርታ ንዓኣቶም ጸቕጢ ክንገብረሎም። ስምዑ፣ ተጠርነፉ። ስምዑ፣ ብከባቢ ወከልቲ ኣለውኹም ዶ? ስምዑ፣ ገንዘብ ወፂ ናይ ህዝቢ ክትኣልይዎ ትኽእሉሉ መንገዲ ብፋይናንሻል ስትራክቸር መልክዕ ከተቕርቡልና ትኽእሉ ዶ ኢልካ ንዓኣቶም እውን ሓላፍነት ንሸክሞም። ድልውነቶም የረጋግፁ። ሕብረተሰባዊ ሓላፍነት ይሃልዎም። ኣብ ኣሰራርሓ ኣበይ እዩ ክውዕል? እንድሕር ደኣ ከምዚ ዓይነት ሕፁፅ ወፂኡ ኣብ ደገ ዘላ ሓንቲ ኮሚቴ ዝቖመት ነቲ ናይ ጉዳይ ናይቶም ሰባት ከመይ ገይራ ተፃሪ ነዚ ዓይነት ኣሰራርሓ ምስ ኣበልናዮ እቲ ዝኣከበ፣ እቲ ገንዘቡ ዘጥፈአ፣ እቲ ኣብዚ ዓንገረር ኢሉ ለማኒ ተቐይሩ ዘዋፃሎም ገንዘብ እውን ክብረት ክህልዎ እምበር ፅባሕ ክፅረፍ ኣይንደልን ኢና። ስለዚ ንሳቶም እውን ኣብ ምድሪ ዘለዎ ሓላፍነት ዝሸከሙ ኢና ንብል። ሕጂ ኣሰራርሓኹም ግበሩ። ገንዘብ የድልየኩም ድዩ? ባዕልኻትኩም ኣቕርብዎ። ከተቕርብዎ ከለኹም ግን ብኸመይ ክመቓራሕ ድልውነትኩም ኣረጋግፁ። ብኸባቢ፣ ኣብቲ ከባቢ ዘሎ ናይቲ ገዛውቲ ተጠርኒፍኩም ወከልቲ ጌርኩም ንሕሙማትኩም እስኪ ሪፖርት ግበሩ መጀመርታ። ሪኢኻ ሕጂ ሓላፍነት ተሸኪሞም ናይ ነፍሲ ወከፍ ከባቢ ሪፖርት የምፅኡ ስለ ዘለዉ ሕጂ እውን ገንዘብ ድሕሪ ደኣ መፅዩ ከመይ ገይሮም ክሰርሑ ኣለዎም? ኣብ ከባቢ ንዝጠመየ ባኒ ገዚእኻ እውን ድሕሪ ሂብካዮ እኮ ካብ ጥሜትን ገዛ ምዕፃው ዝበልናዮ ሰብ ዝሞትን ነድሕኖም ኣለና። የድሊ ዶ? እወ የድሊ። እቶም ኣብ ምድሪ ዘለዉ ሓላፍነታዊ ዓይነት ኣገባብን ኣሰራርሓን ክህሉ ኣለዎ። ማሕበረ ኮማዊ ዓይነት ኣተሓሳስባ ክዝራእ ክኽእል ኣለዎ። ጸለውቲ ክኾኑ ኣለዎም። ኣብዚኣ ሓንቲ ነገር ክዛረብ እየ። ኣባና ጥራሕ ኣይኮነን፣ ንሳቶም እውን ክሽከምዎ። መጀመርታ ንስኻ ንበይንና ዘይንኸደሉ ሃገር እዩ ተኸፊቱ። እንታይ ማለት እዩ? ኣብ ኤሮፕ፣ ልክዕ ከምዚ ብኣሜሪካ ንኣትዎ እሞ ኢንተግሬሽን ደብሉና እቶም ዘምፁና ጋይሽ ነቲ ሕብረተሰብ ተወሃሃድዎ፣ ንዕኡ ምሰልዎ፣ ባህሉ ኣኽብርሉ፣ ስነ ምግባር ኣርእይዎ፣ ነቲ ሕብረተሰብ መሲልኩም ተመላለሱ ክብለና እንከሎ ኣብ ሓደ ከባቢ፣ ኣብ ሓደ ህንፃ 500 ሰብ ባዕልና ተኣኪብና ካብ ንነብር ነቲ ሕብረተሰብ ንምሰሎ። እቶም ኣብቲ ከባቢ ዘለዉ ጸለውቲ ዝበሃሉ ኣካልና ንግበሮም፣ ተደናገጽቲ ንፍጠሮም እዩ። እዚ እንድሕር ዘይንገብሮ ንኾንና ኩሉ ግዜ ኣብ ከባቢና ዘሎ ንዓና እውን ክደናገጸልና ዝኽእል ኣካል ኣይፈጠርናን ማለት እዩ። እዚ ካብቲ ድኽመታት እዩ። ስለዚ ነቲ ገንዘብ ንብሎ ዘለና ኩሉ ግዜ ናታቶም ኣብነታዊ ኣሰራርሓ ኣብ ዝሓፀረ ግዜ የርእና ምበልኩ ኣነ። የድሊ ዶ? ሓቅኻ ኣለኻ ጎጆ። እወ የድሊ። ኣብቲ ዘድሊ ግን ንሳቶም ንስኻ ገንዘብ ከተውፅእ ኣብ ሶሻል ሜድያ መፂኻ የድልዮም ኣሎ ክትብል እንከለኻ ሰብና ኣብ ምድሪ ዘሎ ሓላፍነታዊ ዓይነት ስትራክቸር ዝኾነ መስርሕን ኣሰራርሓን ክህሉ ክእል ኣለዎ። ናብ ገንዘብ ዘይኮነ ሕልናዊ ተበግሶ ካብ ሎሚ ሰሪሖም ንህዝቦም ዋልታ ዝኾኑ ሰባት ክንርኢ ኣለና። 13 ተዓመፁ ተባሂሎም ሓደ ካብኣቶም ክሳብ ሕጂ ይመፃናን ኣሎ። ዶክተርና ክረኽቦ ንደሊ ኢና፣ ብደገ ዘሎ ክረኽብዎ። ንሕና ኣይኮናን፣ እቲ ዶክተር ይርከቦ። ናቱ ዓቕሚ፣ ናቱ ብቕዓት ኣለዎ፣ ናቱ ሪፖርት ዝፀሓሕፍ ኣለዎ፣ ናቱ ናብ መን ሪፈረንስ ይገብር ክንነግረኩም ኢና። እዚ ኣካል ናይቲ ካይዳ እዩ። ነዚ ሪፖርት እዚ ሒዘ ከይደ ተዝኸውን ፅባሕ ኣኼባ ኣገዳሲ ነይሩ። ኣንተዎ ሓደ ሰብ ኣልዒልካ ነይርካ። ኣብ ናይ ሆላንድ ወረቐት ዘለዎ ካብ ሆላንድ ናብ ግብፂ ከይዱ ሓዉ ንኤርትራ ተሰጒጉ፣ ንሱ ከዓ ኣደዳ ናይ ኩሉ ኮይኑ ተኣሲሩስ ሕጂ ከዓ ሰጒጎም ኣለዉ ዝበልካኒ ኣብቲ ከባቢ ብምሉእ ይንቀሳቐስ ስለ ዘለኹ ብኣካል ክረኽቦ እውን ድልው እየ። እንተኽኢልካ ከዓ ብቴሌፎን ኣረኽቡኒ ኢለ ከዓ ሓቲተ እየ። ብዝከኣለኩም መጠን ኣብቲ ክውንነት ንኺድ። ስለዚ ኩሉ የድልዮም እዩ ህዝብና። ኣብ ሓፂርን ነዊሕን መደባት ኢልና እንጠምቶ። ህዝቢ እንድሕር ሓቢሩ ክንዲ ዘይተኣደነ ገንዘብ ካብ ሓደ ዝመፅእ ካብ ኩላትና እንዳተኣከበ ብዙሕ ነገር ክግበር ይከኣል እዩ። እንታይ ኢና ክንገብር? እንታይ እዩ ዘድልዮም ኣብኡ? ማሕበረኮም የድልዮም ዶ? ንዓኣቶም ዝኣሊ ነገር እንደሊ ዶ? ንዓኣቶም ዝውክልዎም ኣካላት ምስቲ ቤት ፅሕፈት ዝራኸቡ እንደሊ ዶ? ንዓኣቶም ዝውክሉ ኣካል ምስቲ ናይ መንግስታዊ ትካል ናይቲ ሃገር ክራኸቡ ዝኽእሉ ኣለዉ ዶ? ኣብ ናይ UNHCR ኣፍልጦ ዘለዎም ወረቐት ዝተዋህቦም ID ወረቐት ዘለዎም ነቲ ህዝቢ ዝውክሉ ሰባት ክመላለሱ ክንገብር ንኽእል ዶ? ወይ ይከኣል እዩ። እዚ ግን ኩሉ ዓይነት ክተሓዋወስ ኣለዎ። ስለዚ ሕጂ ኣብያ ዘላ እዞም ቆልዑ እንታይ ክብሉና እዮም? እዞም ኣብ ግብፂ ዘለዉ ንመውት ኢና ዘለና እሞ ድሕኑና እዮም ዝብሉ ዘለዉ። ኢመርጀንሲ ኢና ንዛረብ ዘለና። ድሕሪኡ ግን ነቲ ካልእ ክንዛረብ እምበር እታ ገንዘብ ዝበልካያ እውን ተድልያ። ናታቶም ምጥርናፍ ግን ኣገዳሲ እዩ በሃላይ እየ። ተስፋ ገብር መሊሰልኩም ክኸውን። Thank you። ያ መልእኽቲ መሓላልፎም ኢሎም እንታ ከመሓላልፋ ኢለ መፅአ ከላስ። Thank you። ፅቡቅ ጌርካ። ሰላማት ሰላማት ክቡራት ኣሕዋት። ንዛረብ ዶ ክቡር ሓው ሊዮን? ሕጆ ማርታ። ፅናሕ ቅድሚ ምዝራብካ ወዲ ሓጂ ሓወይ ፅናሕ። ኩላትኩም ሓሳብ ኣድሚን ሃበኒ እስኪ ሊዮ፣ ሊዮ ይህሉ ዶ? ሊዮ ዓርከይ ኣለኻ ዶ? ኮብሊን ግበሩ ክቡራት ኣሕዋት፣ ኮብሊን ግበሩ። ሓሳብኩም እሞ እንዳበልኩም እንዳኣሰርኩም እሞ ሃቡና። እቶም ናይ ግብፂ ብዙ ሰባት ስለ ዘለዉ ብታሕቲ ከነደይብ ቦታ ክትገድፉልና ደሊና ኣለና። ብራኽ ፅቡቅ ና ክንወርድ ኢና ርእይቶና ሂብና። መጀመርታ የቐንየልና ክቡር ሓው ሊዮን ዕድል ምሃብካ፣ ከምኡውን ኣቡና ጆርጆ ተፈታዊ፣ ሃዋርያ ኣፈወርቂ፣ ኩላትኩም ኣሕዋት። ኣነ ጉሩብ ናይ ብሓቂ እዚኣ ሓፍትና ኣትያ ዝነበረት ደጋፊት የገለ ሕጂ እንታይ ኣሎ ኣብዚ መጀመርታ ኣብዚ ዘብፅሓና ዘሎ እቲ ስርዓት እያ ጀማዓት ልኸይር። እቲ ስርዓት እዩ ዝኩሉ መከራ ዘምፃና ዘሎ። ሕጂ ሓደ ሰብ ይድግፍ እየ እንተኢሉካስ እዚ ተግባር ዝግበር ዘሎስ ይድግፎ እዩ ማለት እዩ። እዚ ዝግበር ዘሎ እዚ ኩሉ መከራ እዚ ኩሉ ሽግር ዝመፅእ ዘሎስ ደጋፊ እዩ። ሕጂ ኣብዚ መፂኡ ዘዛርብ የብሉን። እቲ ስርዓት እቲ ዝድግፎ ዘሎ መንግስቲ እዩ እዚ ኩሉ መከራ ዘምፃና ዘሎ። ካልእ ነገር ስለምንታይ ኣብ ዘዘለናዮ ዓድታሲ ሰላማዊ ሰልፊ ኣብቲ ኤምባሲ ናይቲ ሃገር ዘይከውን፣ ጸቕጥታት ዘይፍጠር ኣብኡ። ኣብቲ ሰላማዊ ሰልፊ ኮይኑስ ኣብ ነፍሲ ወከፍ ኣውሮጳ ዘለና ዓዲ ናጽነት ኣለና። ኣብኡ መጺኡ መንእሰይ ሽግሩ ዘይገልጽ፣ ዓቕሉ ዘየጽበሉ ነቲ ኣብ ግብጺ ዘሎ፣ ነቲ ግብጻውያን ሲ ዓቕሎም ከጽበሎም ክኽእል ኣለዎ። እቲ ዓለም ከፍልጦም ኣለዎ እንታይ ይገብሩ ከም ዘለዉ። ዓለም ክትፈልጥ ኣለዋ። እዚ ምስ ረኣዩ ከም ኤርትራ ኣይኮኑ ንሶም፣ ቀልጢፎም ስጉምቲ ክወስዱ ክኽእሉ እዮም። ቀልጢፎም ስጉምቲ ክወስዱ ይኽእሉ። ድሓር ኣብ ግብፂ ኣነ ኣብኡ ነይረ ቅድሚ 6 ወርሒ ገለ ዝኸውን። ኣብ ግብፂ ዝተፈላለየ ህዝብታት ኣለዉ፣ ካብ ዝተፈላለየ ሃገራት ዝመፁ። ኮሪዖም ብሰላም እዮም ዝነብሩ ኣብቲ ዓዲ። ስራሕ ኣለዎም፣ ናይ ሕጎ መሰላቶም ኣለዎም፣ ኩሉ እንታይ ስለ ዝኾኑ እዮም? መንግስቲ ስለ ዘለዎም ጥራይ እዩ። ኤርትራ ጥራይ ኣይኮነ ስደተኛታት ዘለዉ፣ መዓት ስደተኛታት ኣለዉ። ሱዳናውያን ንኣብነት እንተወሲድና፣ ሱዳናውያን በቃ ኣብኡ ስርሖም ጽቡቕ፣ መነባብሮኦም ጽቡቕ፣ ከምዚ ኣብ ሃገሮም ዘለዉ እዮም ዝነብሩ። ሓደ ግብፃዊ ንዖም ዓይኖም ዘፍጠሎም የለን። ሓደ ግብፃዊ ገለ ነገር እንተኮይኖም ከዓኒ እቲ ኤምባሲ ናቶም መፂኡ ምስዚ ኩሉ ሽግራን መከራን ሱዳን ሲ ሓደ ግብፃዊ መፂኡ ደው የብሎም። ኤምባሲ መፂኡስ ደው የብሎም። ኣነ ብጣዕሚ እዩ ዝገርመኒ። ገለ እንተኮይኖም ጠዋሊ ይድውሉሉ፣ ወኪል ይሰደሎም፣ ከይዶም ኣባን ከሎ ፈጣጥ የብሎ፣ ብቴሌፎናት ተረዳዲኦም እቲ ሽግር ይፍታሕ። ሓደ ሱዳናዊ እሱር የለን። ኣብ ግብፂ ሓደ ሱዳናዊ የለን ዝተኣሰረ። ካብ ካልእ ሃገራት ሓደ ዝተኣሰረ የለን። ኣብዚ ኤርትራ እዩ። ንኣብነት እንተርኢና ኢሳያስ ዑደት ገይሩ ነይሩ። ድሕሪ እቲ ዑደት ናይ ኢሳያስ፣ ድሕሪ እቲ ዑደቱ እዚ ኩሉ ሽግር ኣጋጢሙ። ድሕሪ እቲ ዑደት ናቱ እሱ ኣስመራ ምልስ ምስ በለ እዚ ኩሉ መከራ መፂኡ ማለት እዩ። ሕጂ እሶም ንባዕሎም እቶም ግብፃውያን ምስ ኢሳያስ ሼር እዮም። ኢሳያስ ዝበሎም እዮም ዝሰርሑ ዘለዉ። እሶም ናቶም ዲፕሎማሲ ኣለዎም፣ እንታይ የብሉ፣ ንዖም ይምልከት። ግን ድሕሪ እቲ እሱ መፂኡ ምስ ከደ እዩ እዚ ኩሉ መከራ መፂኡ። እዚ መጀመርታ እውን ኣይኮነን፣ ቅድሚ ሕጂ እውን መዓት ሽግርን መከራን እዩ ሓሊፉ። ሕጂ ነዚ መንግስቲ ግብፂ ኣብዚ ክንገብረሉ ንኽእል፣ ኣብዚ ናይ ጆርጅ ኣለኻ ናይ ተጣባቂ መሰላት ኤልሳ ጭሩም ንኣብነት ሕጂስ እንተወሲድና፣ ኤልሳ ጭሩም ሲ ኣብ ቆለጥጥቆ ካብ ትገብር ኣብዚ ዝሓለፈስ ነዚኦም ሽግሮም ዘይትርኢ ትሰምዖን ትሪኦን ደላ ስርሓ ዶ ኣይኮነን? ንኣፈወርቂ ከሰስኩ፣ ንሊዮን ከሰስኩ፣ እዚ እንታይ ክጠቕመና እዩ ንዓና? ዝክሰስ ዝግብኦ እዚ ስርዓት እዩ። እዚ ስርዓት ኣብ ኤርትራ ዘሎ እሱ እዩ ክክሰስ ዝግብኦ። ንዑ ክትከሶ እያ ዝግባእ። ስለዚ እንታይ ክግበር ኣለዎ ክቡራት ኣሕዋት? ኣነ ካብ ርእይቶ ናተይ፣ ስለምንታይ ሰላማዊ ሰልፊ ዘይካየድ? ሰላማዊ ሰልፊ ተገይሩ፣ ቀልጢፎም ስጉምቲ ክወስዱ ክእሉ እዮም። ምክንያቱ ሽግሮ እቲ ዝገብርዎ ዘለዉ፣ ዓለም ክትፈልጠሎም ኣይደልዩን እዮም። ዓረብ ብተፈጥሮኦም ከምኡ እዮም። ቀልጢፎም ሓደ ነገር ክወስዱ ክእሉ እዮም። ስጉምቲ ክወስዱ ክእሉ እዮም። ስለዚ ሰላማዊ ሰልፊ ኣገዳሲ እዩ ባህላይ። ሰላማዊ ኩሉ ሰብ ዘዘለዎ ዓዲ ኩላትና ኣሕዋት ኣለና ኣብ ግብፂ፣ ኩላትና ሽግርን መከራን ተኻፈልቱ ኢና። ሕጂ ሰላማዊ ሰልፊ ክግበር ኣለዎ ባህላይ።